ተመልክተና እዚ ካብ ሳይበር ፓወር ትግራይ ዝቐርበኩም ሰመናዊ መደብ ባህላዊን ታሪኻውን ትግራይና ዝቐርብ ዝግጅት እዩ። ለማዓንቲ ዘቕርበልኩም ኣነ ቅዱስ ማርቆስ ስለ ጽድቅ ዶ ስለ ሽራፍ እንጀራ ስለ ምድራዊ ዶ ስለ ሰማያዊ ናብራ ብዝብል እተዳለወ ፕሮግራም እዩ። ናይ ለማዓንቲ ፕሮግራምና ኣብ እዮርሳሌም ኣቦታት መነኮሳት ተጋሩ ኣቦታት ዝበፅሕ ዘሎ ግፍዕን መከራን ስቅያትን ብድዐ ዝመልኦ ቅድም ኢለ ዘቕረብክዎ ሓደ ፕሮግራም ብዘይተፈልጠ ምክንያት ካብ ዩቲዩብ ወሪዱ ኣሎ። ሕዚ ተመሊሰ ንኸቕረበልኩም ተዓዲም ኣለኹ። መሊሰ ቐርበልኩም መፅእ ኣለኹ ንኽትከታተሉኒ ብክብሪ ዕድም። ኣቦታትና ኣብ እዮርሳሌም ዘለው እና ኣባ ሃይለ ገብርኤል፣ ኣባ ወልደ ሩፋኤል፣ ኣባ ወልደ ማርያም፣ ኣባ ገብረ እግዚአብሔር፣ ኣባ ተስፋ ማርያም ዝበሃሉ ካልኦትን ኣቦታት ዝበፅሖም ዘሎ መከራ ከምዚ ዝስዕብ ይኸውን። እቲ ዝበፅሖም ዘሎ መከራ እቲ ዘብፅሐሎም ዘሎ ሰብ ከዓ ንክትሰምዑ ከለኹም ንእምነትኩም ፈታነ ስለ ዝኾነ እታ ንጽህትን ጽሪትን ርትዕትን ቤተክርስትያን ቅድስቲ ቤተክርስትያን ኣክሱማዊት ጽዮን ብጥርጥርን ሕንከትን ከይሓድረልኩም ኣቀዲመ ይላቦ። እዞም ወለዲ እዚኦም ኣብ እዮርሳሌም ንኣገልግሎት ኣብ ዝነበረሉ እዋን ሕዚ በፂሕዎም ዘሎ መከራን ብድዐን እስካብ ሕዚ በፂሕዎም ዘይፈልጥ ስለ ዝኾነ ኣነ እውኒ ንምእማን እስካዕ ዝኣመየኒ እየ ሰሚዐ እዮም። እቱ ካብ ዝገርም ነገር ከዓኒ እቶም ኣባጊዕ ክሕሉ እተሸሙ ሊቃነ ጳጳሳት ዝበሃሉ ሊቀ ጳጳሳት ዘሽዋ እተሓወስዎ ግፍዕን መከራን ምዃኑ ብጣዕሚ ዘተሓሳስብን ዘገርምን ኮይኑ ረኺበየ ኣለኹ። እቱ ፀገም ዝነበረ ዋላ እንተኾነ ካብ ወለድና ካብ ደቂቀ እስጢፋኖስ ጀሚሩ እቱ እንተይኮነ እየ ኢሉ ናይ ኣክሱማዊ ጠቢበ ናይ ጠቢባን ሽም ወሪሱ ብንግስና ስም ዝመፀ ዘርአ ያዕቆብ እየ ኢሉ ዘርአ ያዕቆብ እንተይኮነ ኣቦታት ደቂቀ እስጢፋኖስ ከዓ 5,000 መነኳኩሳት ቀቲሉን ኣብሪሱን እንከብክዕ እታ ንጽህትን ቅድስትን ቤተክርስትያን ኣክሱማዊት ቤተክርስትያን ኣብሪሶማ ናብ ነሃቶምን ናብ ልክዖምን ሰፊዮም እምነታን ክብራን ኣዋሪዶም ካብ ትውልዲ ትውልዲ ኣሕሊፎም ናብዚ ዝበፅሐቶ ናይ ሕዚ ዘለቶ ደረጃ ኣውሪዶማ ይርከቡ። እዚ ሽርሒ እዚ ብኣቡነ ያዕቆብ ዝበሃሉ ሊቀ ጳጳስ ናይ እዮርሳሌም ናይ ኢትዮጵያ ቤተክርስትያን ኮይኖም ተሸሙ ሓደ ኣስኬማ እተሸከሙ ዓብይ ኣቦ ተመርሐ ሸርሒ እዩ። ምስኦም ኣመከለ ገበዮ ሻለቃ ተስፋሆነ ዝበሃል ወለየ ጌታቸው ዝበሃል ናይ ግንቦት 7 ኣባል ብመሪሕነት ብሽም ኢትዮጵያ ኮሚኒቲ ዝተሰየመ ሓደ ድርጅት ኣብ ውሽጡ ግን ናይ ኣምሓራ ስብስብ ወይም ኢሊት ዝኾነ ዝበዝሖ ኣብ ልዕሊ ህዝብናን ኣብ ልዕሊ እቶም ኣቦታትናን እግዚአብሔር ክውድሱን ክቅድሱን ስለ ህዝቦም ክጽልዩን ኣብ ኢዮርሳሌም ናይ ኣቦታቶም ርስቲ ክሕልውን ዝኸዱ
ኣብቶም ቅድም ኢለ ዝፀዋዕኽዎም ስማት ዘብፅሕዎ ዘለዎ መከራ ንኣፍ ዝመርር ንኣእምሮ ዘይበቅዕ ተግባራት እዩ። እዞም ኣቡነ እምባቆም ዝበሃሉ ብሓሰት መስኪሮም እዞም አንተወ ፀዋዕኽዎም መነኳኳሳት ተጋሩ ብኻራ ክቐትሉን ኢሎም ብኻራ ክሓርዱን ኢሎም ብኢዶምን ብበትርን ገሪፎምን እዮም እሞ ኣሲርኩም ኢዶምን እግሮምን ኣሲርኩም ናብ ዓዶም ናብ ኢትዮጵያ ምለስዎም ኢሎም ናብ እስራኤል ፖሊስ ጠርዑ። እዞም ፖሊስ እዚኦም መቸም ከም ኢትዮጵያ ኣይኮነን ብዙሕ ጥበብን ፍልጠትን ዘለዎ መህዛብ እዮም። እዚ ጥበብን ፍልጠትን ዘለዎ መህዛብ እንተይሰምዑ ክፈርዱ ስለዘይደልዩ ንሕና ሰሚዕናኩም ኣለና እቶም ኣቦታት ትብልዎም ዘለኹም መፂኦም መሊስና ክንሓቶም ግዜ ሃውና ኢሎም መለስዎም። እቶም ኣቦታት ምስ ከዱ እውኒ ዘይገበርካዮ ሓጢኣት ስለ ዝኾነ እተሓተትዎ ብኣግባብ መሊሶም ንሕና ከምዚ ዓይነት ጉዳይ ኣይፈፀምናን ኣይገበርናን እዙይ ንእዝና እውን ሓድሽ እዩ። እዞም ኣባይ እምባቆም ዝበሃሉ ኣቦና እዮም። ኣይኮነን ክንወቅዖም ቁልዕልና ክንሪኦም ዘይንኽእል ብኡ ዘይተሃነፅና ብኡ ዘይተምሃርና ህዝብታት ኢና ክንወቅዖም እውን ኣይንኽእልን። ወቂዖምና እዮም እንተኢሎም እውኒ ይመርመሩ እሞ ማስረጃን እንድሕር ሃልዩ ንከሰስ ኢሎም ቃሎም ኣብ ዝሃብሉ ብናሃታቶም ቃል እቲ ፖሊስ ናይ ዓሻራን ናይ ተፈላለየ ናይ ፊልምን ናይ ካሜራን ማስረጃ ደላልዮም ኣብ ኣካላት ዝበፅሐ ጉድኣት እውን እንተሃልዩ ሪኦም ምርመራ ገይሮም ምንም ዓይነት ጉድኣትን ከምኡ ዓይነት ወንጀልን ከም ዘይተፈፀመሎም ስለ ዘረጋገፁ ነቶም ኣቦታትና መነኮሳት ተጋሩ ብነፃ ካብ ፍርዲ ቤት ብነፃ ተዋሂቡ። እቲ ክሲ ግን መልክዑ እናቀየረ ስለ ዝመፀ እዞም ኣቦታት ካብቲ ቤተ ክርስቲያን ተባሪሮም ንክኸዱ ብዙሑ ሽርሕታት ይግበረሎም። ከምቲ ዝብለኩም ዘለኹ እዞም ኣቦታት ኣብ ዓብይ ፀገም ዋላ እንተሃለዉ ግን ዓለም ንዒቆም ሰማይ ክብሮም መሪፆም ምድራዊ ናብራ ገዲፎም ስለዚ ቆሪፆም ኣተው ሰባት ስለ ዝኾኑ ነዙ ግፍዒ መከራ እንተንበርከኹ እስካብ ሕዚ እናተፋለሙ እናተቃለሱ ይነብሩ ኣለዉ። ቅዱስ ሲኖዶስ ሓደ ዕላበ ዘለዎ ውሳነ ወሲኑ እዞም ሰባት እዚኣቶም ምስ ተባእስዎ ሕብረተሰብ እንድሕር ሃልዩ ዝገበርዎ ነገር ተሃልዩ ፊት ንፊት ገጢሞም ይቅር ይቅር ተባሂሎም ናብ ስርሖም ክምለሱ ዝብል ውሳነ ወሲኖም ምስ ወሰኑ ግን ትውሳነ እንሱ ንፅባሓይቱ ከምቲ ትፈልጥዎ ቅዱስ ሲኖዶስ ብመንፈስ ቅዱስ ዝምራሕ ሲኖዶስ እዩ። ከም ሽም ሲኖዶስ ዝወሰነ ውሳኔ ክሰዓረ ይኽእል ግን ከ ንፅባሓይቱ ዳንኤል ክብረት ኣትዩ ከመይ ዓይነት እዚ ውሳነ ትውስኑ ናይ ኢሳት ወረ ብምቕራብ ጳጳስ ዝገረፉ ሰባት ጳጳስ ዝወቅዑ ሰባት ከመይ ገይርኩም ናብ ስራሕ ይመለሱ ኢልኩም ትውስኑ ኢሉ ኣቦና ኣቡነ ማትያስ ኣብ ዘይብሉ ውሳነ ወሲኑ ደብዳቤ ፅሒፉ ዝፀሓፎ ፀሓፈ እውኒ ናብ ኢያሪኮ ዝበሃል ቦታ ናብቲ በረኻ ናብቱ ምንም ኣገልግሎት ዘይብሉ ኣይግዳስ ውሕስነት ሂወትካ ዘይብሉ እንተስክሞቱ እንተስክሳቀዩ ዘይፍለጥ ዝበልዕዎን ዝዓርፍዎ ቦታ ዘይብሎም ኣብኡ ከይዶም ክነብሩ ኣዘዞም። እዞም ሰብ እዚኦም
ንሕና እዮርሳሌም ከነገልግል ዝመፃና ሰባት ኢና ከመይልና ናብ ኢያሪኮ ንኸድ ከድና ካበይ ክንዓርፍ ኢና እንታይ ከ ክንገብር ኢና እዚዩ ግልፂ ዝኾነ ትእዛዝ ስለ ዘይኮነ ከመይልና ናብኡ ንኸይድ መን እዩ ዝቕበለና ኣበይ ክንዓርፍ ንኽእል ኢና ስለ ዝበልዎም ኣይንፈልጠልኩምን ኢሎም ልቢ በሉ ጳጳስ ዝኣክል ብሓሶት መስኪሩ እሞኸ ንዞም ዓለም ንዒቆም ነብሰው ዋሪዶም ኣብ ገዳማት ዝነብሩ ኣቦታት ንኸጥቅዑ ጥራሕ ንሱ ጥራሕ እንተይኮነውኒ ብድሕሪኡ ዓብይ ኣጀንዳ ኣለዎ እቲ ኣጀንዳ ዳሕራይ ክመፀሉ እየ እዞም ኣቦታት እዚኣቶም ትሕት ኢሎም ሽርሕን ተንኮልን ናይ ተመን ባህሪ እዩ ኢሎም ርህራህነትን ፍቅርን ናይ ኣምላኽና ባህሪ እዩ ኢሎም ባህረ እግዚኣብሔር ወልድ ተቐቢሎም ብትሕትና ዘገልግሉ ሰባት ብሽርሕን ብተንኮልን ናይቱ ጋኔን ወይ ከዓ ናይቱ ተመን ባህሪ ዝሓዙ ሰባት ግፍዕ ቀፀለ እንትቕፅል ከሎ ክልተ ዓበይቲ ኣርእስተ ኣምፂኦም ተዘራረቡ ተሓንቲ ኣርእስቲ ተጋሩ እዮም እሞ ትግራይ ክትግንፀል ስለ ትኽእል እንተተገንፂላ ታሪክናን ሃይማኖትናን ንብሎ እታ ናይ ኣክሱማዊት ቤተ ክርስቲያን እምነት ስለ ንሕደግ ታሪክ እውን ስለ ዘይብልና ታሪክ እውን ስለ ዘይብሎም ስለ ዝፈልጡ ታሪክ እውን ስለ ዘይብልና እዞም ሰብ እዚኦም ድሕር ታሪኮም ሒዞም ከይዶም ጥራሕ ዝባና ክንተርፍ ኢና ስለዚ ታሪኮም እቶም ኤርትራውያን ኣብ ዝኸደሉ እዋን ምንም እንተሓተቱ ከም ዝሰነናዮም ነዚኣቶም እውን ክንስንዮም ኣለና ኤርትራውያን ስለ ዘይሓተቱ እዞም ተጋሩ እውን ንብረት ኢሎም ንኸይሓቱ ነጋፋዓዮም ነበሳብሶም ነጥምዮም ንደብርዮም ኢሎም ሴራ ሰርአዩ እቲ ሴራ ግን ይሰርሕ ዶ ይሰርሕን ናይ እግዚኣብሔር ስራሕ እዩ ኣብዚ ኣቲና ከምዚ እዩ ከምዚ ክንገብር ኢና ኢልና ብዳዒ ንዛረብን ኢና ኣይግዳስ ናብ ልቦም ንክምለሱ ናይ እግዚኣብሔር ቅዱስ ፈቓዱ ይኹን እምበርከስ እዞም ሰለስተ ሰባት ኣመከለ ገበዮ ሻለቃ ተስፋሁን ወልዴ ጌታቸው ግንቦት ሰባት ዝነበረ ያኢ ናይ ቤተ ክርስቲያን ተሓለቕቲ ኮይኖም ነብሲ ዘጥፉ ዝነበሩ ወታደራት ናይ ደርጊ ብስም ናይ ኢትዮጵያ ኮሚኒቲ ኣትዮም እታ ቤተ ክርስቲያን ንኸሕምስዋን ንኸበሳብስዋን ኣቡነ እምባቆም ዝበሃሉ ብሓሶት መስኪሮም ንሓያሶት ምሰክር ኮይኖም ነዞም ሰብ እዚኦም ንክሞቱን ንክቕተሉን ተሓባበርዎም እዚ ታሪክ እዚ ክሰምዕ እንከለኹ ኣብ መፅሓፍ ቅዱስ ሓደ ነገር ትዝ ኢሉኒ ኣብ መፅሓፈ ነገስት ምዕራፍ 18 ምስካዕ 20 ዘሎ ነቢይ ኤልያስ ኣብ ዝነበረሉ እዋን እስራኤል በዓል ዝበሃል ጣዖት እናምለኹ ምስ ኣትከርዎ ሰማይ ለጊሙ ማይ ከይወቅዕ ገይሩ ናብ ጥሜትን ናብ ረሃብን እተዎ 3 ዓመትን ፈረቓን ማይ ኣብ ዝተኸልከለሉ ዝናብ ኣብ ዘይወቅዐሉ ማይ ኣብ ዘይወቅዐሉ እዋን ናቡቴ ዝበሃል ልሙዕ ናይ ወይኒ ቦታ ዝነበሮ ርስቱ ወለዱ ሓልዩ ዝነበረ ናቡቴ ኣብ ዓይኒ ኣክዓብ ዝበሃል ሰብኣይ ኤልዛቤል ወደቐ እዙ ኣክዓብ ብባህሪኡ የዋህ እዩ ግን ጨካን ሰበይቲ ነበረቶ እታ ጨካን ሰበይቲ ዋና ናይ በዓል ዝበሃል ጣዖት መምለኺትን ካህናት መራፂትን ጾም ጸሎት ኣዋጂትን እያ ነይራ እዛ ኤልዛቤል ትበሃል ሟርት መንፈስ ነይርዋ
موارت مالت أقدمات تصرفك أقدمات دهلك أقدمات دليتو تبلك يخون اللاون نبره امنت زي ولهم سبات سلازنورو إسرائيل እግዚአብሔር مملخ قريفهم بعال مملخ سلاز جمرو أملاخا نهات أملاخ كملخو مس جمرو زكالا خللهم زحلو لهم أملاخ سلاسانو زبالتهم يموتوا تيلاتهم يموتوا نورو نابوتي تعلم انت بوتا أكعب نقص أكعب متيو زابوتا خازيا أنا سلاز دليا وي بغنزب وي بخالي بوتا خيراكا هابني ولو نابوتي جن زيا ناي ولدي رست سلاز خونت أحلفي بكان أي بالين ወለደይ ንኸይሸጣ ንኸይልውጣ ኣይግዳስ ንኽሕልዋ እዮም ኣውሪሶሙኒ ኣብ ዝበለሉ ስለ ዝሓዘነ ኤልዛቤል ሰብኣያ ምሕዛኑ ሪኣ ህዝበ እስራኤል ክጾሙን ክጽልዩን ኣዚዛ ናይ ሓሶት ምስክር ኣቕሪባ ብሓሶት ኣመስኪራ ናቡቴ ክቕተልን መሬቱ ክውረስን ገበረት ጾምን ጸልዮምን ማለት እዩ እቲ ጾም ሰብ ንምቕታል እቲ ጸሎት ሓሰት ንምምስካር እሞ እዞም ኣቡነ እምባቆም ዝበሃሉ ሰብ ጳጳስ ከብፅሖም ዝከኣለ ጾምን ጸሎትን ኒዕቆም ሰብ ንምውንጃል ናይ ክርስቶስ መንገዲ ገዲፎም ናይ ኤልዛቤል ናይ ሟርትን ናይ ጥንቆላን ናይ ሓሰት ምስክርን ንኸልዕሉ ንምንታይ ተገዲዶም በዓል ስለ ዘምልኹ ክብረ እግዚአብሔር ስለ ዘይፈልጡ ናይ ወለዶም ስለ ዝገብሩ እዚ ተግባር እዚ ገይሮም ጳጳስ ዝኣክል ሰብ ኣነ ዝሰማዕኽዎ እየ ዝነግር ዘለኹ ዝረኣኽዎ ይምስክርን ዘለኹ ትሰማዕኽዎ ግን ንእዝነይ ንኣእሙረይ ብጣዕሚ ዝኸብር ስለ ዝኾነ ናባኻቱም ኣቕሪበ እምነትኩም ከይሽርሸር ካብ እምነትኩም እውን ድሕሪት ንኸይትብሉ ናባኻትኩም የቕርቦ ኣለኹ እዞም ኣቦታት እዚኣቶም ኣቦታት እተተባሂሎም እዞም ኣቦታት እዚኣቶም ክንደይ ዓመት بحساران بمكران مدراوي نابرا أيلينا نيلوم سماي كبر خورسو أب قداماتن أب برخاتاتن قربتن بالله كدانن تخدينهم تنكراتو تسباتيو جنكا نعيبو نمن حبويو نعلزابيل منفس بعال زبحال تاوت أيصدقن نحنا كم إسرائيل جن تانا إلزابيل تاطاوت تبعال تبهال امنت تخطلنا يا نحنا كبرنا زي فلتنا امنتنا زي دلدلنا كبرنا انت عترنا يقبر يالله يتواهلنا يبهال يالله كاب زبل نافتنا هاتاتهم امنت وردنا ازيد عمو نمنتاي قبروا انت ايتو بدحريتو زل اجندا خبهالك الله كم زيو بدينا بنقسط سبات وحاول نارستي دحراي وني بابونا بقاطي
ዮሐንስ ዝተሰርሐ ናይ ኣድና ናይ ኪዳነ ምህረት ቤተ ክርስቲያን ናይ ኣቡነ ፊልጶስ ቤተ ክርስቲያን ናይ ኣቡነ ኣረጋዊ ቤተ ክርስቲያን ናይ ሊቃነ ጳጳሳት ጽሕፈት ቤት እዚ ብምሉኡ በቶም ቅዱስ ኣቦና ብኣፄ ዮሐንስ ዝተሰርሐ ስለ ዝኾነ እዚ ንኽወርስ እዩ ኣንቶ ከም ዝነገርኩኹም ኤልዛቤል ናቡቴ ክትቀትል ርስቱ ክትወርስ ጾም ጸሎት ከም ዝዓዘዘት ዞም ሰብ እዚኦም እሙኒ ብሰብ ሓሲዮም ኣመስኪሮም ነዞም ሰብ እዚኦም ኣቕቲሎም ናይ ወለዶም ርስቲ ዝሕሉ ዘለዉ ኣቦታት ንኽወርሱ ጥራሕ እዮም ዝገብሩ ዘለዉ እዚ እምነት እዚ እዚ ናይ በዓል ኣሕዋተይ ኩሉ ሻዕ ደጋጊመ ይዛረብ በዓል ጣዖት እዩ በዓል ጋኔን እዩ ንሕና ኣውደ ዓመት እናበልና ኢና ዓቢና በዓል ጥረ ስገ በልዓይ ጋኔን እዩ ንሃታቶም ኣምልኮት ኣይነምልኽ ንሕና ርትዕትን ቅድስትን ቤተ ክርስቲያን ኣክሱማዊት ጽዮት ቤተ ክርስቲያን ኣለትና እታ ዓቃቢት ጽላተ ሙሴ እታ ጠምያ ዘይትጠሚ እታ ዓሪቓ ዘይትዓርቕ እታ ደኽያ ዘይትደኪ በረኸታ ዝመልአ ዓሪቓ ትኸድን ጠሚዓ ተስቲ ጠምያ ተብልዕ ቅድስትን ርትዕትን ቤተ ክርስቲያን ንሕና ንሃታ ኣምልኮት ኢና ኸነምልኽ ዘለና ኣባህላ እየ ጥረ ስጋ መጽሓፈ ኩፋሌ 8:21 ጀሚርካ እተኸልከለ እምነት ናይ ዘላለም ሕጊ እተገበረሉ ናይ ሓጢአት ስር ዝኾነ እዚ ዝበልዑ እምነት ዝመርሕዎ እዩ ናይ ቅዱስ ናይታ ቅድስቲ ቤተ ክርስቲያን ተምሳሌት ኮይኖም ዘለዉ ሰባት እዞም ኣቦታት እዚኣቶም ከም ዝበልክዎ ናይ ኣዴና ናይ ቅድስቲ ኪዳነ ምህረት ቤተ ክርስቲያን ክሰርሑ ከለዉ 6 ሳንዱቕ ወርቂ ሰዲዶም ኣፄ ዮሐንስ ተስሪሖሞ ክብሪ ንኣዴና ንቅድስት ድንግል ማርያም ይኹና ፊልጶስ ኢሎም ክስይምዎን ከለዉ ኣብ ግብሪ ሃዋርያት ምዕራፍ 8 ነቱ ጃንደረባ ኣክሱማዊ ካብ ጎይታ ተላኢኹ ከም ዘጥመቆ ንስውኒ ናብ ኣክሱም መፂኡ ጥምቀት ከም ዝጀመረ ፊልጶስ ናይ ጥምቀትና ተምሳሌት ናይ ክርስትናና ምቕባል ፈላማይ ካብቶም ናይ ኢየሱስ ክርስቶስ ሃዋርያት ሓደ እዩ እሞ ብሽሙ መሲሎም ቤተ ክርስቲያን ዝሰርሕሉ ኣፄ ዮሐንስ እዮም ኣቡነ ኣረጋዊ እውን ወዲ ንጉስ እንከለዉ ምድራዊ ክብሪ ንዒቆም ሰማያዊ ክብሮም ደልዮም ካብ ሮም ተበጊሶም ኣብ ትግራይ ተቐመጡ ፈላማይን ምስቶም 9 ቅዱሳን ኣብ ትግራይ ዝነበሩ ኣቦና እዮም ነዞም ሰለስተ እዚኦም ቤተ ክርስቲያን ሰሪሖም ሰኒዶም ዘቐመጡ ኣቦና ኣፄ ዮሐንስ ንሃዋቶም ቅርስን ንሃታቶም ርስትን ክሕልው ተቐመጡ ኣቦታትና መነኳኩስ ኣብ ልዕሊኦም ዝበፅሕ ዘሎ ግፍዒ እዛ ናይ ወለደይ ርስተ የውርስን ከም ዝበለ ናቡቴ ናይ ናቡቴ ፍርዲ እታ መዋርተኛ ኤልዛቤል መንፈስ ሕዚ እውን ኣብ ልዕሊ ወለድና ትሰርሐላ ኩሉ ክዳን ተኸደነ ጻድቕ ኣይኮነን
ኣስኬማ ዝደፈ ጳጳስ ኣይኮነን ኩሉ ሐዋርያት እየ ዝበለ ሐዋርያ እውን ኣይኮነን ኣዋልድባ ተገበረ ንዓኹም ኣይነግረኩምን ብሓባር እንክጾሙን ክጾዩን ዝሓረረ ሰሊጥን ዝወደቐ ምግብን ክበልዑ ዝነበሩ መነኳኩስ ንዕኦም ንኸጥፍኡ ምስኦም ጥልሕ ጉንቡሕ ዝብሉ ዝነበሩ ብስግዳን ዝደኽሙ ዝነበሩ ንዕኦም መሲሎም ምስ ኣባጊዕ ተሓዊሶም ዝነበሩ ቡኻርያ ኣብ ልዕሊ እቲ በጊዕ ዝፈጸምዎ ገበን ንዓኻትኩም ኣይነግረኩም ሓቂ እዩ ፊልጶስ እዮርሳሌም ከም ዝበልክዮ ፊልጶስ ኣቡነ ፊልጶስ ቶም ኣብ ኤርትራ ዘለዉ ትግራዋይ እዮም ፊልጶስ ዝብል ዘለኹ ግን እቲ ሐዋርያ ናይ ጌታና ናይ መድሓኒና ኢየሱስ ክርስቶስ ሐዋርያ ዝነበረ መጀመርያ ነቱ ጃንደረባ ዘጥመቆ ማለት እዩ ፊልጶስ ኣቡነ እንድርያስ ኣቡነ ኪሮስ እዚኣቶም ሰለስቲኦም ተጋሩ እዮም ካብ ትግራይ ንላዕላ ብኤርትራ ብዙሕ ቤተክርስትያንን ብዙሕ ተኣምራትን ሰሪሖም እዮም በዚ መሲሎም ኣቦና ኣፄ ዮሃንስ ኣብ በሪ መእተዊ ውኒ ሽሞም ከቲሞም ንሶም ከም ዝሰርሕዎ ገሊፆም ውርሲ ሓደጉልናን ግን ርስቲ ንብረትና እዩ ኢሎም ዝሕሉ ዝነበሩ መነኳኩስቲ እዮም ዞም ቅዱስ ሲኖዶስ ዝወሰንዎ ውሳኔ ቅዱስ ሲኖዶስ ዝወሰነ ውሳኔ ክርታዕን ክስረዝን ኣይኽእልን ኣይግዳስ ብናይ ዳንኤል ክብረት ሴራ ንጽባሕ ኣፍሪስዋ ቅዱስ ሲኖዶስ መንፈስ ቅዱስ እዩ ዝመርሖ ከም ተዓንቶ ዝበልክዎ ዘራ ያዕቆብ እንተይ ኮነ ናይቱ ጠቢብ ኣክሱማዊ ሽም ወሪሱ እንተይ ኮነ እየ ኢሉ እቲ ጥበብ እንተይ ወነነ እታ ቤተ ክርስቲያን ንቁልቁል ደፊኡ እቶም ናይ ሓቂ ተጠባቕቲ ናይ እግዚአብሔር መልእክተኛታት ደቂቀ እስጢፋኖስ 5000 መነኳኩስት ኣብ ደብረ ብርሃን ቀቲልዎም እዩ ንሰበይ ይስገድን ንሰበይ ይውደስን ቅዱስ ቁርባኑ ምንም ኣይትኮን ስለ ዝበሉ ጥራሕ ንነብሲ ክብሩ ክብል ዘራ ያዕቆብ እየ ዝብል ተኣምረ ማርያም ተሰሚዕኩምስ ከም ቁርባን ክቁጠረለኩም እዩ ኢሉ ስለ ዝኣወጀ ጌታና መድሓኒትና ኢየሱስ ክርስቶስ ኣብ ዮሃንስ ወንጌል ምዕራፍ 5:53-58 ስጋይ ዘይበልዐ ደመይ ዘይሰተየ ከቶ መንግስተ ሰማያት ኣይኣቱን ኢሉ እዩ 4 ነጥቢ ነፂህና ንሰዓቲና ጾዮምና ጸሊና ስጋው ደሙ እንተዘይ ተቀቢልና መንግስተ ሰማያት ኣይንኣቱን ኢና ነዚኣት ትከኣ ምንም ነገር የለን ተኣምራ ማርያም ምስማዕ ሓቂ እዩ ቅድስና እዩ ተኣምረ ማርያም ተኣምረ ስላሴ ቅዱስ ቁርባን ግን ኣይትኮን ዳሕራይ ውኒ ሚኒሊክ እንተይኮነ ኣይግዳስ ወለድና ከም ዘምህሩና ሚሊሊክ በልዎ እምበር ኣፄ ሳህለ ስላሴ ዝበሃሉ ብትውልዶም
ናይቱ ወድቱ ጠቢብ ወድቱ ንጉስ ወድቱ ነብይ እግዚአብሔር ወዲ ሰሎሞን ስም ወሪሶም ካልኣይ ምኒልክ ኢሎም ዓግውጆም ኣብ ልዕሊ ሬሳ ጥረ ስጋ ዝበልዑ ዝነበሩ ህዝቢ ጥረ ስጋ ምብላዕ ከም ባህሊ ገይሮም ናብ ቤተ ክርስቲያን ዘእተው ንሶም እዮም ግራሃም ሃንኮክ ኣብ መጽሓፉ ዘ ሳይን ኤንድ ሲል ዘ ሎስት ኣርክ ኦፍ ዘ ኮቨናንት ኣብ ዝብል መጽሓፉ ሚኒሊክ ማለት ዘቹዝን ማለት እዩ ይብሎ ዘቹዝን ምሩፅ ወደይ ክብሎ ከሎ ኣቡኡ ጠቢብ እዩ ነቢይ እዩ ንጉስ እዩ በይናይ ብጠበብነት ድዩ ብንግስነት ድዩ ብነብይነት ንውልዱ ሰይምዎ እዩ እዚ ሽም እዚ ኣነ እየልካ ትስይሞ ሽም ኣይኮነን ግን ድፍረት ዝስንቃም ካሊእ ትረፍ ናይ ጎይታና ናይ መድሓኒትና ናይ ኢየሱስ ክርስቶስ ሽም ወሪሶም እዮም ዘእምነገደ ይሁዳ ኣብ ዮሃንስ ራእይ ምዕራፍ 5 ዘእምነገደ ይሁዳ ኣታ ዛ መጽሓፍ እዚኣ መን ክኸፍታ እዩ ኢለ ምስ በኻኹ ይብል ካብቱ ይሁዳ ዝውለድ ወዲ ይሁዳ እቲ ለዋህ በጊዕ ኢየሱስ ክርስቶስ ሞት ኣሸኒፉ ተንስኡ እሞ እዛ ሲል እዚኣ እዛ ሕትመት እዚኣ ክኸፍታ እዩ በለኒ ዘእምነገደ ይሁዳ ተባሃለ ኢየሱስ ክርስቶስ ጥራሕ እዩ ዘእምነገደ ይሁዳ ኢሎም ክስይሙ ዘይሓፈሩ ሚኒሊክ ኢና ያዕቆብ ኢና ንኽብሉ ክሓፍሮ ይግባል ኣግዳስ ንሕና ታሪክና ኣይንፈልጥን ባርከስ ዞም ሰብ እዚኦም ኣብ ልዕሊ ወለድና ርስቲ ወለድና ብንግስተ ሳባ ተዋሃበና ኣቦና ኣፄ ዮሃንስ ሰርሑልና ርስተይ ንውርስን ስለ ዝበሉ ደሞዞም መሃይኦም ተይተቐበሉ መዕረፊኦም ተይፈለጡ ኣገልግሎቶም እውን ተይተነገሮም ኣብ በረኻ ተደብሮም ኣለዉ ሓቂ እዩ ትበልዕዎን ትሰትይዎን ኣይትጨነቁ ካብተን ኣብ ሰማይ ይቅርታ ካብተን ኣብ ሰማይ ዝበራ ዓዋፍ ንስኻትኩም ዶ ይትበልፁን ኢኹም ኣይሓርሳን ኣይጉልጉላን ግን ጎይታኹም እግዚአብሔር ይምግበን ኣይግዳስ ንስኻትኩም ካብ ንላዕሊ ዝኸበርኩም ኢኹም ዝበለና ዞም ኣቦታት እዚኣቶም ዝቕልቦም ዝኸድኖም ኣምላኽ ኣለዎ ንዘይትወርሶ ንዘይትውንኖ ንብረት እሞ ኣፍርያ ትምግበካ መጊባ ትበልዓካ መሬት እዚኣ ንኽትወርስስ ሰማይ ክብርኻ ክትንዕቕ ሰማይ ክብርኻ ክትዋርድ ዶ ናይ ግድን እዩ እምበር እዚኦም ዝገብሩ ዘለዉ እቲ ናይ ወለድና ርስቲ ኣይነኽብርን ናይ ወለድና ርስቲ ኣይ ኣሕሊፍና ኣይንህብን ኣይንሸይጥን ከም ዝበለን ኣቡቴ እዞም ርስቲ ኣይን ኣሕሊፍና ኣይንህብን ዝበሉ ወለዲ እውን ንክቕተሉ ናብ ኢያሪኮ ውሕስነት ዘይብሉ ናይ ዓረብ ቦታ ኣብኡ ከይድኩም ንበሩ ምክንያቱም እቶም ኣብኡ ዘለዉ ሰባት እንተቐተለዎም እውን መን ቀቲልዎም ስለ ዘይባል እዚ ዝፈርዱ ዘለዉ ንጎይታ ቃል ተቐቢልና ካህን ተባሂልና ኣባጊዕ ክንሕሉ ኢና ኢሉ ኣብ ዮሃንስ ወንጌል ንጴጥሮስ ኣሕሊፉ ከም ዝሃቦ ጎይታ ቃል ተቐቢሎም ኣባጊዕ ክሕልው
ብካህነት ሽም ተሸሊሞም ግን ስርሖም ካሊእ ዝኾኑ ሰባት እዮም ኣብ ኢሳያስ 58 እዚ ህዝቢ እዚ ጽድቂ ከም ዝደሊ ፍርዲ ከም ዝናዲ ንዓይ ሓተኒ ጾምና ጸሊና ነብስና ኣዋሪድና ይብሉኒ ከምዚ ዓይነት ጾም ኣነ ኣይመረጽክዎን ኣይግዳስ ቅኑዕ ፍርዲ ፍረዱ ንዝሞተ ሰብ ወለዲ ንዘይብሎም ቆልዑት ሕዘኑ ንስኻትኩም ግን ናይ ሰራሕተኛኹም ደመወዝ ትምንጥሉ ኣብዚ ጾምኩምሉ እዋን ኩሉ ነገር ደስ በለኩም ትገብሩ እዚ ጾም እዚ ንዓይ ዲኹም ጾምኩሞ ይብል ቅዱስ እግዚአብሔር ኣይግዳስ ኣብ ሮሜ 2:24 ኣብ ቅድመ ኣሕዛብ ስመይ ንኽተጽርፉ እከይ ስራሕ ትገብሩ ኣብ ኢሳያስ 52:2 እውን ደጊምዎ እዩ ክርስቲያን ተባሂልና እቲ ርህሩህ ኣምላኽ ሽም ተሸኪምና ካብ ጎኑ ብዝፈሰሰ ደም ተጠሚቕና ብቲ ቅዱስ ደሙ ተሓቲምና ቅዱስ ስሙ ተሸኪምና እከይ ስራሕ እናስራሕና ክርስቲያን ሓሶቲ እዮም ንኽብሉና ክርስቲያን ክበሃል ከሎ ክርስቶስ ከም ዝፅረፍ ከሎ ልቢ ክንብል ይግበአና እምበኣርከስ ጳጳስ ዝኣክል ሓስዩ ምሰክር ፀዊዑ ያውም ብማስረጃ ተዋሪዱ መን እዩ ዝፅረፍ እቲ ጳጳስ ወይስ ክርስቶስ መን ከይኸብር እቲ ጳጳስ ወይ እቲ ሰይጣን ብእከይ ተግባር ክርስቶስ ይሓዝን ሰይጣን ይኸብር ብሰናይ ስራሕ እግዚአብሔር ይከብር ሰይጣን ይሓፍር ኣብ ቅድመ ኣሕዛብ ክርስቶስ እከይ ተግባር ብምግባርና ክርስቲያን ተባሂልና ክርስቶስ ኣጽሪፍናዮ እሞ ዘይንውንኖ መሬት እሞ ዘይንወርሶ ርስቲ ሐዋርያ ጳውሎስ ኣብ መልእኽቲ ቆሮንጦስ ምዕራፍ 10 ምስ ኣጋንንቲ ማሕበርተኛታት ክትኮኑ ኣይፈቅደልኩምን እየ ቤልሆር ምስ ክርስቶስ ሓደ ዝገበረ መን እዩ እንዳጣዖትስ መን እዩ ጽላተ ሙሴ ከቐምጥ ዝፈቐደ ይብል መን እዩ ሓደ ዝገበረና ማሕበርተኛታት ክንከውን ዝገበረና ከመን እዩ ምስ በላዓቲ ጥረ ስጋ ሓደ ታሪክ ትዝ ይብለኒ ኣርብ ገበያ ዝበሃል ቦታ ባህሊ ናይ ኣምሓሮ ከምቲ ትፈልጥዎ ደም ምቅባ እዩ ደም ተቃብኦ ሰብ ንክቀትል ሓሙስ ምሸት ንሰበይቱ ስንቂ ቀርብለ ይበላ ሓሙስ ምሸት ስንቂ ቀሪባትሉ ዓርቢ ንዕዳጋ ሸሚቱ ዝምለስ ጸላዩ ክቀትል ምስከደ ድሕሪ መልሲ ዕዳጋ ንጸላዩ ቀተሎ ምስ ቀተሎ ስራሕ ወዲኢሉ ምሳሕ ክፍት እንተበለ ዝሓደረ ናይ ሓሙስ ፀብሒ ናይ ስጋ ፀብሒ ረኸበ ኣቤት ዛረግምቲ እዚኣ ጾመይ ከተፍስከኒ በለ ኣበለ እዚ ሓቂ ታሪክ እዩ እቲ ጾም ድዩ ጽድቅስ እቲ ሰብ ዘይምቕታል እዩ ጽድቂ እቲ ዘይምቕታል ድዩ ክብርስ እቲ ዘይምጻም እዩ ብሓቂ እዩ ጾም ናይ ክብሪ መልዕሊ እዩ ግን ግብሪ ያዕቆብ 3 ከም ዝብለና እምነት በዘይ ግብሪ ከም ዝሞተት ሬሳ እያ ከም ዝብለና እምነትካ ብግብሪ ተዘይገሊጽካዮ
እምነት ኣይኮነን ኣንታ ሰነፍ ሰብ እግዚኣብሔር ሓደ እዩ ኢልካ ተኣምን ጽቡቕ ጌርካ ሰይጣን እውን ይኣምን እዩ ይንቅጥቀጥ እውን ይብለና እምነት ማለት ተግባርን ሃይማኖትን እዩ ምእማን ሰይጣን እውን ይኣምን እዩ ኣብ ማቴዎስ 4 ጎይታና መድሓኒትና ኢየሱስ ክርስቶስ ሰይጣን ክፍትኖ እንከሎ መጽሓፍ ቅዱስ ዳዊት ተስዓ ጠቂሱ እዩ ሓቲትዎ ወዲ እግዚኣብሔር ተኾንካ እንቅፋት ኣይውዓካን እግርኻ ይሰናኸል ተባሂሉ ተጻሒፉ እዩ እሞ እስኪ ካብዙ እምባዚ መር ኢልካ ውረድ እሞ መላእኽቲ መፅኦም ክዕቅቡኻ ኢልዎ እዚ ኣብ ዳዊት ተስዓ ዘሎ እዩ እግዚአብሔር ሓደ ምዃኑ እውን ይፈልጥ ያዕቆብ 3 ኣብ መልእኽቲ ያዕቆብ 3 ከም ተጻሓፈ ተግባርና ብእምነት ደግፍና እንተ ዘይከና እምነትና ከምታ ዝሞተት ነፍሲ ከም ዘይብላ ስጋ በድን ከም ኣያ እዩ ዝብለና ያዕቆብ መልእኽቲ እሞሓተይ እዞም ወለዲ ኣብ እዮርሳሌም ዘለው አንተዎ ሽሞም ከም ዝገለጽክዎ ኣብ ፀገም ኣለው ርስትና ውኒ ተሰነደ ሰነዳት ዘለዎ ማስረጃን መርትዖን ዘለዎ ርስቲ ወለድና ስለ ዝኾነ ከም ናቡቴ ርስትና ኣይነውርስን ኢልና ርስትና ክንዕቅብ እምነትና ክንዓትር ይላወኩም ኣብ ቀጻሊ ነዞም ወለዲ ብቀጥታ መስመር ኣምጽኤ ከዘራርቦም እየ ንኽትከታተሉና ውኒ ይዕድመኩም ኣለኹ ኣብ ዘድሊ ኩሉ ነገር ተሓባቢርና ርስቲ ወለድና ንኽንዕቅብ እታ ቅድስትን ርፅዕትን ቤተ ክርስቲያን ውኒ ንኽነንብር ንትውልዱ ንኸንሕልፍ እግዚአብሔር ሓግዘና ሰላም ኣውዒሉ ሰላም ኣምሽው ሰላም ንከሕድረና ክብሪ እግዚአብሔር ምሳና ክኸውን ብሓይሉ ክኽልለና ጉልበት ክኾነና ምስቱ ባዕሉ እውን ክዕድለና ንልምን ኣሜን ሰላም ዋዕሉ ሰላም ሕደር